ኣብ ክልል ትግራይ ተፈጢሩ ብዝነበረ ኲናት ምኽንያት ናይ ጸጥታ ጸገም ከም ዝነበረ ይዝከር። ድሕሪ ስምምዕነት ሰላም ውዕሊ ፕሪቶርያ እቲ ዝነበረ ኩነታት ጸጥታ ክሃድእ ክኢሉ እዩ። ኣብ ምብራቓዊ ዞባ ትግራይ ምዕርግቲ ከተማ ዓዲግራት ኣብ ኩነታት ጸጥታ ኣድሂብና ዝገበርናያ ጻንሒት ኣብዚ ሕዚ እዋን ሰላም ዓሲሉ ከም ዝርከብ ይግለጽ እዩ። ከተማ ዓዲግራት ክንርኢ ከለና ህልዊ ናይ ጸጥታ ኩነታት ኦረዲ ካብቲ ሰላም ዝመጽእ ካብ ውዕሊ ፕሪቶርያ ጀሚሩ እስካብ ሕዚ ዘሎ ክንርኢ ከለና ያው እቲ ውዕሊ ፕሪቶርያ ምምጽኡ ሕብረተሰብ ብጣዕሚ ደስተኛ፣ ኦረዲ እቲ ህዝቢ ናይ ልምዓት ሰላም ዝደሊ ህዝቢ እዩ ዘሎ። እሱ መሰረት ገይሩ ናብ ከባቢና ወይ ድማ ናብ ከተማና ክንመጽእ ከለና ያው ካብ ውዕሊ ፕሪቶርያ እስካብ ሕዚ ዘሎ ኩነታት ክንርኢ ከለና ካብቲ ውዕሊ ፕሪቶርያ ዝነበረ ኩነታት መጀመርያ ናይ ጸጥታ ህልዊ ኩነታት ብጣዕሚ ኣጸጋሚ እዩ ነይሩ። ኦረዲ እሱ ማለት ያው ብዙሓት ገበን ዝፍጸምሉ ከተማ እዩ ነይሩ። ያው ሃንጊ ነይሩ፣ ምትላል፣ መውቃዕቲ፣ በተለይ ቅትለት እውን ሓላሓሊፉ እውን ቀለልቲ ዘይበሃሉ ቅትለታት ይፍጸም ጸኒሑ እዩ። ዳሕራይ ያው እቲ ሕብረተሰብ ምልዕዓል እውን ዝተጀመረሉ ኩነታት ኣሎ። ብዙሕ መረራታት እውን ነይሩ እዩ። እቲ መረራት እሱ ህዝቢ ባዕሉ ከም ዝፈትሕ ኣሚኑ ያው ናብ ምልዕዓል ንኣቲና። ባዕሉ ኣመሓዳሪ መዳርግቲ ኣካላት ጸጥታ ምሕዳር ምልሻ ዘለዎ ብዙሓት መድረኽ ኣካይድና ኢና። ባዕሉ እቲ ኣመሓዳሪ ዝመርሖ ህዝቢ እውን ያው ዝነበሩ ጸገማት ናይ ፖሊስ ጸገም እውን ፖሊስ እጃም ወሲዱ፣ ናይ ጸጥታ ጸገም እውን ጸጥታ እጃም ወሲዱ፣ ኮታስ እተን ውዳበታት እውን ዝነበረን ጸገም ናይ ባዕለን ወሲደን ያው ንሓደ ኣንፈት ኦረዲ ህዝቢ ብሰላም ወፂኡ ብሰላም ዝኣትወሉ መንገዲ ንፍጠር ዝብል። ናይ ጸጥታ ስግኣት ብዝተፈላለየ መንገዲ ዝረኣየሉ ዝነበረ ከባቢ እዩ። እዚ እውን ንምቅላል መሊእና ደው ክነብሎ ኣይከኣልናን። በርግጽ ግን እቲ ሕብረተሰብ እውን ኣብ ጸጥታ ዝሳተፈሉ፣ ናይ ጸጥታ ኣካላትና እውን ነዚ ኩነታት እዚ ዝለዓለ ትኹረት ሂቦም ካብን ናብን ምንቅስቓስ ያው ሰብ ወፂኡ ብሰላም ክኣቱ ምእንታን፣ ኣዴታትና ኣቦታትና ሽማግለታት ቤተ ክርስቲያን በብእምነቶም ተሳሊሞም ጸሎት ገይሮም ዝምለሱሉ ዕድል ክፍጠር ውሑስ ዝኾነ ከባቢ ምፍጣር ዝብል ነዚ ማእኸል ጌርና ያው ጽቡቓት ስራሕቲ ተሰሪሖም እዮም። ዓበይቲ በዓላት እውን ኣሕሊፍና ኢና ኣብዚ ከተማ። ያው ናይ ድሕሪ ኲናት 2016 ብጣዕሚ ድሙቕ ዝኾነ በዓል መስቀል ኣሕሊፍና ኢና። ዘሴም ሕዚ እውን 2017 በዓል መስቀል ብዘይ ዝኾነ ዓይነት ጸገም ያው ባዕሉ እቲ ፖሊስና፣ ናይ ጸጥታ ኣካልና፣ መንእሰይና እዚኦም ኩሎም እዮም። ብዋናነት ድማ እቲ ማሕበረሰብ እዩ ናተይነት ስምዒት ተሰሚዕዎ ናብዚ ዝመፁ ዘለዉ ተወለድትን ፈተውትን ዓዲ እቲ በዓል በቲ ዝተዓለመሉ ደረጃ ክኽበር ምእንታን ናይ ባዕሎም ዝኾነ ዓብዪ ኣስተዋፅኦ ገይሮም እዮም ማለት። ጸጥታ ኩነታት ያው ከም ቀበሌ 06 ቀጠና 1 ያው ምስ ማሕበረሰብ ኣሳሲርና ያው ብማሕበረሰብ ፎረም ብምጥንኻር ማሕበረሰብ ፎረም ኣጠናኺርና ምስ እቲ ናትና ቀጠና ከዓ ብፍልይ ዘብሎ ካብ ከተማ ዓዲግራት በዝሒ እንዳ መስተ ቀጠና ዘይኮነስ ከም ዞባ ምብራቕ ክትብሎ ትኽእል እያ። ማለት ኩሉ ሰብ ኣብቲ ቀጠና እሱ እዩ ዝዓስል ማለት ክብድ ዝበለ ቀጠና እዩ። ብኡ መሰረት ተገይሩ ከዓ እተን እንዳ መስተ እቲ ሕብረተሰብ ብናይ ባዕሉ ድሌት ብመስተ ውደባ ብወርሒ እንዳኸፈላ 10 ካብ ሃርበኛን ካብ ምልሻን ተቖፂሩ ያው ናይቲ ጸጥታ ኩነታት ዘረጋግዐሉ ብኸምኡ መሰረት ካብ እቲ ህዝቢ ከዓ ኣብቲ ናይ ካብ እንዳ መስተ ወፃኢ ኮይኑ እቲ ሕብረተሰብ ከዓ ባዕሉ ብጉልበት ናፃ ዝሕልወሉ ብቅድሚ ሰዓትን ብድሕሪ ሰዓትን ገርና ኢና ንሕሉ ማለት እዩ። ብዛዕባ ሰላምን ድሕንነትን ከባቢ ከተማ ዓዲግራት ብሓፈሻዊ ክትርኢ ከለኻ ያው ካብቲ ሕልፍ ኢሉ ኣዋርሓት ቅድሚ ኣዋርሓት ዝነበረ ሜቢ ሕዚ ንእሽተይ ዝሐሸ ምንቅስቃስ ኢልካ ክትወስድ ትኽእል። እስቲ ንእሽተይ ናብቲ ምንቅስቃስ እውን ሙሉእ እንተሎ ጽቡቕ ምንቅስቃስ ኢልካ ከይትውዳእ እውን ናይቲ ዘሎ ናይ ፖለቲካዊ ሃዋህው። ሶ እዚ ክብል ከለኹ ግን ሞር ጸጥታ ኩነታትና ኣብ ዘስግእ ኩነታት ወሪዱ ወይ ከዓ ወዲቑ ማለት ኣይኮነን። እቲ ሕብረተሰብ ናይ ጸጥታ ናይ ሰላምን ድሕነትን ውሕስ ዝገብር በዓል ዋና ምዃኑ ኣሚኑ ብዝተፈላለየ ውዳበታት መልክዕ ተወዲቡ ኣብ ምንቅስቃስ ዝርከብ ሕብረተሰብ እዩ ዘለና ማለት እዩ። ጸጥታ ብጣዕሚ ንሕና እውን ንምህለለሉን ነጸልተሉን ጸጥታ ምኽባር፣ ሰላም ምንባር፣ ሰብ ወዲ ሰብ ኮይኑ ክኸብር፣ ሰብ ክቡር ከምቲ ናይ ቀደም እሞ ሰብ ክቡር ኮይኑ ብሕጊ ተቐይዱ ብጸጥታ ብምምሕዳር ተቐይዱ ሰላም ኮይኑ ንኽነብር ንደሊ። ሕዚ ንኣብነት ኣብ ከተማ ዓዲግራት ኣፍቲከ ሞተ፣ ኣፍቲከ ሞተ፣ ኣፍቲከ ሞተ፣ ኣፍቲከ እናተባሃለ ብዙሕ ወይ ካራስ በጊዕ፣ ደርሆ፣ ጠል ከም ወለድናስ ብዕራይ ይጥብሐሉ እምበር ወዲ ሰብ ኣይጥብሐሉን ነበረ። ካራ መንእሰይ ሒዝካ መናእሰይ ካራ ጌርካ ንሰብ ምቕታል ኣይግባእን። ሰብ ወዲ ሰብ ክቡር እዩ። ቀደም ብሃይለ ስላሴ እንኳን ሰብ ቀቲልካ ከልቢ ቀቲልካ እውን ከም ጋር ነፍሲ ከልቢ ቀቲልካ ተብሂልካ ብገበን ብወንጀል ብነፍሲ ትተሓዝ ነርካ ማለት እዩ። ማለት እቲ ከልቢ ናይቲ ገዛ ሓላዊ፣ ናይቲ ገዛ ጠባቒ፣ ናይ ዕያል ናይ ስድራ ቤት ጠባቒ፣ ጸባኡ እንጀራኡ ማዩ ሂብካ እተዕብዮ ስለ ዝኾንካ ብዝኾነ ማለት ከም ውላድካ ይሕሰብ ነይሩ ማለት እዩ። እና ሎም ግዜ ግን ሰብ ሓሲሩ ሰብ ክኸብር ኣለዎ። ንሕና ብዝኾነ ይኹን ብኹሉ ካብዚ ዝሓለፈ ምዑት ኣድሒኑ ሰላም ንደሊ። ክንነብር እንተደሊና ሰላም፣ ንሕጊ እውን ኣኽቢርና፣ ንበዓል ሕጊ ቀደም ፖሊስ መፂኡ ክበሃል እንከሎ ብሃይለ ስላሴ ክቡር ነይሩ። ፖሊስ እያ መፂኡ ተብሂሉ ናብ እንታይነቱ ናብ ክብረቱ፣ እንታይ ክንሓርደሉ፣ ምሳሑ እንታይ፣ ድራሩ እንታይ ይበሃል ነይሩ። ሎሚ ግን ፖሊስ ሓሲሩ ጸጥታ ንምሕሳር ማለት እዩ፣ ሕጊ ንምሕሳር ማለት እዩ። ፖሊስ ቀደም ግን ብዓለም ደረጃ ፖሊስ ከዓ ክቡር። ንሕና እውን እቲ ሕዚ ፖሊስያና ኣኽቢርና፣ ሕግና ኣኽቢርና፣ ሰላምና ኣኽቢርና ክንከይድ ንደሊ ማለት እዩ። ኣብ ከተማ ዓዲግራት ውሑስ ዝኾነ ሰላም ንምፍጣር ምስ ነጋዶ እታ ከተማ ኣብ ዛዕባ ጸጥታ ኣድላይ ዘተ ከም ዝተገብረ እውን ይጽራሕ። ምስ ነጋዲ ንግዲ ማሕበረሰብ ናይዚ ከተማ እውን ዝርርብ ገይርና ኢና። ዊዛውት ሰላም ያው ልምዓት ከም ዘይርከብ እቲ ሕብረተሰብ ብዋናነት ይርድኦ እዩ። ምስኡ እውን ዝርርብ ገይርና ነጋዶ እውን ዝሕግዝሉ መንገዲ፣ ብፍላይ ኣብ ሓደ ሓደ ማተርያላት ናይቲ ቤት ጽሕፈት ፖሊስ ዝነበሩ ጸገማት ንምሕጋዝ ተመክሮታት ገይሮም እዮም። ግን ድማ ብኡ እውን ክፍታሕ ኣይከኣለን። እዚ እውን ያው እቲ ውዳበ ፎረም ማሕበረሰብ ዝበሃል ቁፅሪ 1 ኣብ ባይታ ዘሎ ክነጠናኸር ስለ ዝግበአና እቲ ፎረም ማሕበረሰብ ምውዳብና ጀሚርና። እቲ ፎረም ማሕበረሰብ ንምውዳብ እውን ብዙሕ ቻለንጅ ገጢመና ኦረዲ። ምስቲ ዝነበረ ህልው ኩነታት ሕዚ እውን ህዝቢ ናይ ስነ ልቦና ትምህርቲ፣ ናይ ስነ ልቦና ሕውየት ስለ ዘድልዮ ብዙሓት ኦረዲ ምስ ሰናይ ምምሕዳር እውን የተሓዘ እዩ። ዝብላዕ ስኢንና ኦረዲ ጸጥታ ከመይ ጌርና ኢና ክንዋፈር ዝብል ብዙሕ ምልዕዓላት ነይሩ። ኖ፣ ዊዛውት ጸጥታ ኦረዲ ሰላም ክርከብ፣ ዝብላዕ ተረኺብና እውን ጸጥታ እንተዘይሃልዩ ክንሕደግና፣ ኣብ መንገዲ እናኸድና ክንሕደግና ዝብል ብወሰናይ መልክዑ ህዝቢ ናብ ጸጥታ ምስታፍ ተጀሚሩ እዩ። ካብኡ እውን ዝተወሰነ ግዜታት ተሳቲፉ ዝጠፍአሉ ኩነታት እውን ነይሩ። ኦረዲ ኣብቲ ፖሊስን ኣብቲ ጸጥታን ጥራሕ ዝተንጠልጠለሉ ኩነታት ነይሩ። ዳግም ምልዕዓል ጀሚርና። ያው እቲ ቤት ምኽሪ እውን ዘውፅኦ ስሪት ኣሎ፣ ባይ ዘ ወይ ናብ ጸጥታ ክዋፈር ኣለዎ። ኦረዲ ጸጥታ እንተዘይሃልዩ ልምዓት የለን ዝብል ኣተሓሳስባ ሒዙ እቲ ቤት ምኽሪ ናይቲ ከተማ እውን ስሪት ኣውፂኡ እዩ። ስሪት መሰረት ጌርና እውን ያው እናሰራሕናሉ እቲ ህዝቢ ናብ ወሰናይ መልክዕ ናብ ደሓና ዝመፀሉ ኩነታት ኣሎ። ምስቲ ማሕበረሰብ ጽቡቕ ርክብ እዩ ዘለና። ያው ኣብቲ ናይ ተጠርጠርቲ ኣብ ቁፅፅር ምውዓል ያው እቲ ሕብረተሰብ ብጣዕሚ እዩ ዝሕግዘና። ኣብ ቁፅፅር ነውዕሎም ኢና። ያው ከም ንኣብነት ከም በዓል መስቀል ብፍሉይ ዝኽበር ኣብ ከተማ ዓዲግራት፣ ያው ንዑ ንምቁፅፃር ከዓ ነቲ ከተማ ክርብሽ እዩ ወይ ኣብቲ ቀጠና ስግኣት ከፍጥሩ እዮም ዝተባሃሉ ሰባት እውን ያው ኣብ ቁፅፅር ኣብ ምውዓል ምስቲ ሕብረተሰብ ኮይና ነቲ ዝመፅእ ጋሻና ወይ ነቲ ዝመፅእ ሕብረተሰብ ብፅቡቕ ንክንቕበሎ ወይ ስግኣቶም ክኾንዎ እዮም ነቲ ጋሻ ኢልና ዝሓሰብናዮ ኣብ ቁፅፅር ኣውዒልናዮም ኢና ማለት እዩ። ያው ካብ ናብ 10 ሰባት ስግኣት ኢልና ዝሓዝናዮም ሰባት ነይሮም። ምስቲ ሕብረተሰብ ሓጋጊዝና ኣብ ቁፅፅር ኣውዒልናዮም። እቲ በዓል ሰላም ንክሓልፍ ያው እቲ በዓል እውን ሰላም ሓሊፉ ፅቡቕ እውን ኣሕሊፍናዮ ኢና ማለት እዩ። ሕልፍ ክብል ከለኻ ብዙሕ ምንጥላታት፣ ካራ፣ መውጋእቲ፣ መቕተልቲ ዝበዝሖ ዘስተኣናግድ ከተማ እዩ ነይርና። ሕዚ ምልስ ኢልካ ክትሪኦ ከለኻ ግን እቲ ዝነበረ እስቲ ናብ ቅድሚ ሓደ ወርሒ ካብ ወርሒ እንዳሓር ዘሎ ማለት እዩ፣ ካብ ነሓስ ናብዚ ዘሎ ዝሐሸ ምንቅስቃስ ኣለና ይብል። ምክንያቱ እቲ ኣብ ላዕሊ ዘሎ ምንቅስቃስ ናብ ዘበለ የብል፣ ኣብ ዘሎ ክንድሕን እንተኾይና ንሕና ከም ሕብረተሰብ ኣብ ሓደ መንፈስ ዓሲልና ሰላምን ድሕነት ናይ ከባቢና ኣብ ምሕላው ተሳቲፍና ጥራሕና ክንድሕን ክንሓዊ ዝብል እምነት ስለ ዘለዎ ሕዚ ኣብ ዝሐሸ ምንቅስቃስ ኣሎ ኢልካ ትድምድም ትኽእል ኢኻ ማለት እዩ። ያው እቲ ዋና ነገር እቲ ናይ ገበን ምፍጣር ገበን ስግኣት ብዝምልከቶም ኣካላት ኣዌርነስ ስለ ዝፍጠረሉ ግንዛበ ስለ ዝወሃቦ ሕብረተሰብ ተወዲብካ ሰላምካ ድሕን። ልዕሊ ሰላም ተነፃፃሪ ዝኾነ ይኹን ክመፅእ ነገር ስለ ዘየለ ከባቢኻ ከተድሕን እንተኾይንካ ንስኻ ከም ህዝቢ ክትድሕን እንተኾይንካ ናይ ፀጥታ በዓል ዋና ምዃን ኣገዳስነት ስለ ዝኸውን ተወደብ ዝብል ንቕሓት ሕልና ስለ ዝሓዘ ሕዚ ዝሐሸ ምንቅስቃስ ኢልካ ክትወስድ ትኽእል ማለት እዩ። ፅልምት እንተኢሉ ንቤተክርስትያን ክትከይድ ሰብ እናሓነቕካ እናቐተልካ፣ ናብቲን ክኸይድ ሰብ እናሕደግካ፣ ሞባይል ዝሓዘት እናሕደግካ ስለ ዝኾነ በጎ ኣቢልካ እናኸደት ምስ ሰብ ብቐትሩስ በጎ ኣቢልካ ምህዳም እዙይስ እንታይ ኮይኑ ዝስምዐካ? ገንዘብ ክቆፅር ዝረእኻዮስ በጎ ኣቢልካ ምህዳም። እዙይ ተገይሩ ዘይፈልጥ ኣብ ሃገርና ብወለድና ምላዳ ምላዳ መንእሰይ ቀደም እንኳን ንሕግስ ንዓብዪ ኣኽቢሩ ይኸይድ ነይሩ። ኣብታ ከተማ ንዝረኣዩ ፀገም ፀፅታ ንምፍታሕ እቶም ዘለዉ ፀገማት ታይ ታይ ምዃኖም ምስ ነበርትን ዝምልከቶም ኣካላት ምይይጥ ከም ዝተኻየደ ኣዛዚ ፖሊስ ከተማ ዓዲግራት የማነ ኪዳነ ከምዚ ክብል ይገልጽ። እቶም ፀገማት እውን እንታይ እንታይ ኢና ኢልና ምስ ህዝቢ ምይይጥ ገይርና ኢና። ብፍላይ ምስ መዳርግቲ ኣካላት እንታይ እንታይ ፀገም እዩ ዝበፅሖ ኣሎ። ምስ ናይ ፍትሒ ሓባር ኮሚቴ ኣካላት እውን እንታይ እዩ እቲ ህዝብና እንታይ ፀገም እዩ ዝረክብ ዘሎ፣ ኣብ ፍትሒ መረረት የምፅእ ኣሎ፣ እቲ መረረት እዚ ብምንታይ ኢና ክንፈትሖ ኣለና ኢልና ያው ናይ ሓባር ኮሚቴ ዝበሃል ቤት ፍርዲ፣ ዓቃቢ ሕጊ፣ ፖሊስ ዘለዎ ምይይጥ ተኻይዱ እዩ። ምስ መሰረት ገይርና እውን ያው እቶም ዝነበሩ ፀገማት ኣብ ህዝቢ እውን ዝለዓሉ ኦረዲ ምስ ዋሕስ ኣውፂኻ ምስዳድ፣ ኣብ ፖሊስ እውን ኣውፂኻ ምስዳድ ኣሎ ኢሉ ብዙሕ ገምጊሙ እዩ። ኣብ ቤት ፍርዲ እውን ኣእቲኻዮ ብውሕስና ምውፃእ ንሕና ክንሕሉ ዕንቅፋት ዝኾነና ዘሎ እንድሕር ኣውፂኹሞ ኦረዲ ምሳና ይበኣስ ኣሎ፣ የፋጠና ኣሎ ዝብል ብዙሕ ምልዕዓላት፣ ኦረዲ ኣጀንዳታት ተኸይዱ፣ እቲ ኣጀንዳታት እሱ ምስ ናይ ሓባር ፍትሒ ኮሚቴ እውን ምዝርራብ ገይርና ናብ ዝሐሸ መልክዑ ዝመፀሉ ኩነታት ኣሎ ማለት እዩ። ቀጠናና ዝኒኤና እንትን ክብር ዝበለ እውን ብኸቢድ እውን ንወስዶ። ኣብቶም እንዳ ጫት፣ እንዳ ሽሻ፣ ሓሽሽ መጥቀሚ ቦታ እውን ኣለዎ። ያው ኣብኡ እዩ እቲ ንእሸይ ንዓና ክብር ዝብለና እውን። ያው ንተደጋጋሚ ግዜ እውን ያው ብቅፅዓት መሰረት ኣብ ተኣኪቡ ምቕሓም ከም ዘይፍቀድ፣ ነቲ መንእሰይ ኣብኡ ዝፀናሕና ማለት እዩ። እንዳኣከብና ናብ ቀጠና እናወሰድና ትምህርቲ እናሃብና ዝቕፃዓ እውን እንዳቐፃዕና ያው ክስካብ ሕጂ ምስ እንዳሰራሕና ኢና ንርከብ ማለት እዩ። ኣብቲ ንገብሮ ስራሕቲ ንክሕግዙና ኣብ ጎንና ንክኾኑ ኩሉ ግዜ ምኽርን ማዕዳን እንዳሃብና ያው ብቕፅዓት እንዳቐፃዕና ኢና ንርከብ ማለት እዩ። ስለዚ እቲ ክብድ ዝብለና ንዓና ግን በቃ ኣብአን እዩ። በቃ ኣብተን ሽሻን ኣብተን ጫት መዕወኒ እቲ መንእሰይ ናብኡ እንዳዘንበለ ያው ብዙሕ ክርደአልና ብዙሕ ኣይከኣለን። ያው ብውሱን መልክዑ ያው ናብ ጎንና ነምፅኦም ሰባት ኣለዉ እዮም። ናብ ጎንና ነምፅኦም መናእሰይ ማለት እዩ። በቲ ኲናት ምኽንያት ተፈጢሩ ዝነበረ ስግኣት ከም ዝነከየ እቶም ኣዛዚ ፖሊስ ይሕብሩ እዮም። እቲ ስግኣት ኦረዲ ብወሳናይ መልክዑ ቀኒሱ እዩ። ሕዚ እውን ግን ህዝብና ካብ ስግኣት ኣይወፀአን። ሕዚ እውን ገና ምልዓል ዘድልዮ እዩ። እቲ ምልዓል ዘድልዮ ኦረዲ እቲ ሕብረተሰብ ህዝቢ ባዕሉ የድሕን ምዃኑ ፈሊጡ እዩ ኦረዲ። ፖሊስ ወይ ከዓ ፀጥታ ናይ ምልሻ ኣካላት እሶም ውሕዳት እዮም፣ ህዝቢ ግን ብጣዕሚ እዩ ብዙሕ። ስለዚ ባዕልና ክንወፅእ ኣለና ኢሉ ያው ብዙሓት መለዓልቲ እናሰራሕና ያው ወፂኡ ሕዚ ብዝተወደኦ መልክዑ ስራሕ ዘሎ እዩ። ብወሳናይ መልክዑ እውን ያው ለውጢ ዝመፀሉ ኩነታት ኣሎ። እዚ ማለት ለውጢ መፂኡ ማለት ግን ገበን ኣይፍፀምን ማለት ኣይኮነን። እቲ ገበን እንተተፈፂሙ እውን ናብ ውፅኢት ምስጋር ህዝቢ ሓጋዚ ዝኾነሉ መንገድታት ኣሎ ማለት እዩ። ንኣብነት ሓደ ገበን እንተተፈፂሙ ምስክርነት ዝህበካ ኣይነበረን ኣብቲ ከባቢ እሱ ኦረዲ ፅባሕ ክወፅእ እዩ ብዝብል ተኣሽሙ ነይሩ። ሕዚ ግን ኦረዲ ዝተፈፀመ ገበን እውን መረዳእታ ወይ ከዓ ምስክርነት ዝህበሉ መንገዲ ተፈጢሩ እዩ ዘሎ ዝብል ሓሳብ እዩ ዘለኒ። ኣብ ከተማ ዓዲግራት ብዝተፈላለዩ ምኽንያታት ገበን ንዝፍፅሙ ኣካላት ኣብ ትሕቲ ቀይዲ ብምውዓል ኣድላዪ ቅፅዓት ንኽቕፅዑ ከም ዝተገበረ ኣዛዚ ፖሊስ እታ ከተማ ከምዚ ክብል ይፀርሕ። ያው ዝሰራሕናዮ ዝተፈፀሙ ገበናት ንኣብነት ኢድ ብኢድ 23 ካብ ወርሒ ሓምለ እስካብ መስከረም 23 መዛግብ ተፃሪና ኢና። ካብዚኣቶም ያው እቶም ብኢድ ብኢድ ወዲያው ዝተወሰኖም 13 ኢድ ብኢድ ተፈሪድዎም እዩ። ካብ 1 ዓመት እስካብ 5 ዓመት ዝተፈረዶም ኣሎ። ስለዚ እዚ ውፅኢት ናይቲ ህዝቢ እዩ ማለት እዩ። እቶም ዝተረፉ ድማ መደበኛ ኮይኖም ኦረዲ ብኣከላካይ ምስክር ይኹን ኦረዲ ብመቃለሊ ሓሳብ ናብ መደበኛ ኮይኖም ዝተቐየሩ ኣለዉ እዮም። ካሊእ ኣብ ብፍላይ እዚኦም ኣብ ምንታይ ምንታይ መሰረት ዝገበሩ እዮም ክንብል ከለና ኣብቲ ሃንጊ ወይ ድማ ብተለምዶ ሃንጊ ንብሎ ክትራ እናተባሃለ ዝፅዋዕ ኣብኡ ዘሎ ኩነታት እዩ ማለት እዩ። ኣብ ምምንጣል እውን ኢድ ብኢድ ዝተፈረዱ ኣለዉ እዮም። ህዝቢ እውን ያው እሱ ሞራል ገይሩ ናብ ስራሕ ዝተዋፈረ ኣሎ። ሕዚ ቤት ዝበሃላ ቀጠናታት ህዝበን ወዲበን ኦረዲ ካብ ወረዳ ድጋፍ የንደልን ዝበላ ቀጠናታት ኣለዋ። ብተግባር እውን ከይድካ ኦረዲ ዝተወደበ ህዝቢ ዝተወደፈሮ ማሕበረሰብ ኣብ ካልኦት ከዓነ ገና ምስ ሰናይ ምምሕዳር ኣተሓሒዙ ዘይተገበረለይ ዝብል ፀገማት ኣሎ። ፀገም እሱ እናተመያጥና ምስ ህዝቢ እውን ንመያየጠሉ መድረኽ ኣዳሊና ኣለና። እቲ መድረኽ ኣዳሊና ኦረዲ እቲ ሕብረተሰብ እቲ ዘሎ ገበን እውን ፈሊጥዎ ከመይ ሓጋዛይ ከም ዝኸውንን ያው ትልሚ ኣዳሊና ካብ ሕዚ እንጅምሮ ትልሚ ኣሎ። መናእሰያት ከተማ ዓዲግራት ካብ ሕማቕ ተግባር ብምዕቃብ ናብ ሰላምን ልምዓትን ክዋፈሩ ከም ዝግባእ ነበርቲ እታ ከተማ ይገልጹ እዮም። ቶታል ሓፈሻዊ ዘሕልፎ መልእኽቲ ንመንእሰይ ግን ሕዚ ኣብ ዝወደቐ መናባብሮ ወይ ከዓ ኣብ ናይ ወልፊ ቦታ ተዘፊቑ ክነብር ዘይኮነስ ካብቲ ሕማቕ ኣተሓሳስባ ካብቲ ናይ መዐወኒ ቦታታት ርሒቑ ብዛዕባ ሰላሙ ዘቲ ብዛዕባ ሰላሙ ሓሲቡ ናብ ሰላም ክመፅእ ብዛዕባ ሰላምን ድሕንነቱን ክሓስብ ያው መንእሰይ እንተሃልዩ ልምዓት ክንቀሳቐስ፣ መንእሰይ እንተሃልዩ ሰላም ክሰፍን፣ መንእሰይ እንተሃልዩ ተነፃፃሪ ዕብየት ክመፅእ፣ መንእሰይ እንተሃልዩ ዝተምሃረ ሓይሊ ክመፅእ እንተኾይኑ ናይ ሰላምን ሰላምን ኣተሓሳስባ ጥራሕ ክህልዎ በቃ ካብቲ እኒዎ ናይ ሳይኮሎጂካል ማህሰይቲ ክወፅእ እኒዎ ዝብል መልእኽቲ ከሕልፈሉ ዝደሊ ንመንእሰይ። ሰላም ግበሩ፣ ሕጊ ነኽብር፣ ፀጥታ ነኽብር፣ ሰላም ንግበር ንባዕልትና። ሞያና ውላድና እውን ኣብ ዘይኮነ ዝውዕል ዘሎ ምዒድና፣ መኺርና፣ ፀሪፍና፣ ዝኣበየ እውን ባዕልና ናብ ሕጊ ኣቕሪብና፣ ወደይ እዚ ኣይሰርሐን ጓለይ እዚ ኣይሰርሐትን እንከይበልናሲ ገዛና ዓፂና ፖሊስ ኣምፂና እዙይ ቆልዓ እዚ ገባሪ እዚ እዩ፣ ሰራሒ እዚ እዩ፣ ንዓ ሓዞ ኢልና ኣትሒዝና ናብ ሰላም፣ ንቲ ዝኣበየ ናብ ሰላም ንምምላስ ሰላም ንፈቱን። ካብ ኩሉ ዓዲግራት ካብ ቀደሙ ለምለም ዓዲ እዩ። ዓዲ ዓበይቲ፣ ዓዲ መኳንንቲ፣ ዓዲ ጭዋታት፣ ዓዲ ሜስ፣ ዓዲ ጮማ እዩ እና ስለዚ ሄዚ ብዝኾነ ይኹን ሰላም ጌርካ ናብ ሰላም ምምራሕ። ሰላምን ጸጥታን ከተማ ዓዲግራት ውሕስ ንምግባር መናእሰይ፣ ዓበይቲ ዓድን ኣቦታት ሃይማኖትን ኣብ ጎኒ ሓይልታት ጸጥታ ደው ክብሉ ከም ዘለዎም ኣዛዚ ፖሊስ ከተማ ዓዲግራት የማነ ኪዳነ የብርሁ እዮም። ሕብረተሰብ ክግበረልና ኣለዎ ንብል ያው ብወሳናይ መልክዑ እናተዘራረብናሉ ዝስራሕ ዘሎ ኩነታት እዩ። ብዋናነት ግን ኦረዲ ጸጥታ ናይ ኩሉ ማሕበረሰብ እዩ። ናይ መራሕቲ ሃይማኖት እዩ። መራሕቲ ሃይማኖት እውን ብዚ ዘለዎም ዓቕሚ ክሕግዙና ኣለዎም። ዓበይቲ ዓዲ እውን ተመሳሳሊ እቲ ዘሎ ህልው ኩነታት መሰረት ገይሮም ክሕግዙና ኣለዎም። ካብኡ ከዓ እቲ መንእሰይ ወለዶ እውን ያው ኣብ ናይ ጸጥታ ስራሕቲ ተሰሊፉ ነቡኡ፣ ነዲኡ፣ ንኣሕዋቱ እዩ ግልጋሎት ዝህብ እሞ ኣብዚ ዘሎ እውን መላእ ሕብረተሰብ ከም ከተማ ዓዲግራት እቲ መልእኽቲ እዚ መሰረት ገይሩ ያው ኣብ ጎድኒ ናይ ጸጥታ ኣካላት ኮይኑ ዝሕግዘና መንገዲ ክፍጠር ኣለዎ ዝብል መልእኽቲ እዩ ዘለኒ። ኣብታ ከተማ ስግኣት ጸጥታ መሊእኻ ንምፍታሕ ቀንዲ ዕንቅፋት ኮይንዎም ዘሎ ሕጽረት ተሽከርከርቲ ምዃኑ ይግለጽ። ንኣና ብጣዕሚ ከም ዓብዪ ዕንቅፋት ዝኾነና ዘሎ ናይ ጸጥታ ስራሕቲ ዊዛውት ተሽከርካሪ፣ ብዘይ ተሽከርካሪ ክስራሕ ኣይኽእልን። ከም ከተማ ዓዲግራት ድማ ኦረዲ እቲ ብጣዕሚ ዝዓበየ ናይ ስግኣት እውን ተባሂሉ ዝንጸር ከም ትግራይ እውን ይፍለጥ እዩ። ንዙይ ገበንን ስግኣት ገበንን ክትውግድ ተኾይንካ ግን ተሽከርካሪ የድሊ። ተሽከርካሪ ዝበሃል የለን። ተደጋጋሚ ምስ ነጋዶ እውን ያው ዋዕላ ገርና ነርና ብዛዕባ እዚ ጉዳይ እዚ። ቁፅሪ ሓደ ስግኣት ይፍፀም ኣሎ ኣብዚ ከተማ፣ ስግኣት ኣሎ። እቲ ስግኣት እሱ ንምቕራፍ ብዙሓት ስራሕቲ ትሰርሑ ኣለኹም፣ ግን ድማ ዝተርፈኩም ነገር እኒኦ። እቶም ዝተርፍኹም ከመይ ጌርካ እዮም ክምልኡ ዝኽእሉ? እንታይ እዩ ፀገም ኢልና እውን ምስ ነጋዶ ማሕበረሰብ ተዘራሪብና ነርና ኢና። ቻምፐር ዝመርሖ ንግዲ ኣሎ፣ ከንቲባ እውን ዝተሓወስሉ ነይሩ። ንሕና ዘቕረብናዮ እውን ናይ ተሽከርካሪ ፀገም እዩ። እቲ ካሊእ ዝሓላፍ ዘለፉ ናይ ሓይሊ ሰብ ናይ ካሊእ ካሊእ መንግስቲ ያው ኣምፂኡ ኣሎ። ንዝተኻእለ መጠን ምስራሕ ቅንዕና ጥራሕ እዩ ዘድሊ እምበር ያው ዋላ እኳ ምልኦ ይኹን ሕዚ ግን ወሳናይ ነቲ ከተማ ይምጥን እዩ ዝተባሃለ ዝተወሰነ ሓይሊ ሰብ ተወሲኹና ኣሎ። ኣብ ተሽከርካሪ ዘሎ ጉዳይ ግን እቲ ከተማ እውን ካብ ዓቕሚ ንዓቐብ ዝኾነ እዩ። ተደጋጋሚ ኦረዲ ምስ ከንቲባ እውን ዝርርብ ገርና ኢና፣ ክፈትሖ ኣይከኣለን። ምስ ንግዲ እውን ሓሊፍና፣ ካብ ምምሕዳር ሓሊፍና ምስ ምምሕዳር ኮይንና እውን ነቲ ንግዲ ማሕበረሰብ ኦረዲ ናይ ልምዓት ስራሕቲ ክሰርሑ እንድሕር ኮይንኩም ቁፅሪ ሓደ ናይ ፀጥታ ስራሕቲ ትኹረት ክግበረሉ ኣለዎ ተባሂልና መኪና ክንገዝአልኩም ናይ ልምዓት እዮም ነይሮም፣ እስካብ ሕዚ ግን ተግባራዊ ኣይኮነትን። ስለዚ ንከተማና ብጣዕሚ ዓብዪ ዕንቅፋት ናይ ፀጥታ ስራሕቲ እውን መጋደዲ ዝኸውን ዘሎ ንተሽከርከርቲ ዘይምህላው እዩ። ከም መንግስቲ እዚ ክሓስበሉ ዘለዎ ጉዳይ እዩ። እቲ ናይ ፀጥታ መሓውርና ብእግሩ እዩ ዝንቀሳቐስ። ያው እቲ ከተማ ዓብዪ ከተማ እዩ። ይኹን ደኣ እምበር ንኡ ዝምጥን ናይ ሎጂስቲክስ ኣቕርቦት ሽግራት ኣሎ እዮም። ዝነበረና ሪሶርስ ያው ኦረዲ ተወሲዱ እዩ፣ ተጓሒሉ እዩ ማለት። ስለዚ ነዚ ዝኸውን ኣትሊስት መኪና ከመይ ኢና ክንረክብ ዘለና ዝብል ምስ ናይ ንግዲ ማሕበረሰብ ናይቲ ከተማና ኣመራርሓ ምርድዳኣት ንምግባር ዝተፈላለዩ ብኡ ኣቢሎም ገንዘባዊ ሓገዝ ብምግባር መኪና ንገዝአሉ ዕድል ክፍጠር ምንቅስቃሳት ኣሎ እዩ ማለት እዩ። ሶ ኣብ ተግባር ያው ኣብ ሓፂር ግዜ ክኸውን ተስፋ ንገብር፣ ብኡ ደረጃ ክነቃልሎ ኢና ኢልና ኢና ተስፋ ንገብር ማለት እዩ። በቲ ካሊእ መዳይ ድማ እቲ ናይ መንግስቲ ኣይ ሆፕ እቲ ዘሎ ፀገም ናይቲ ከተማ ተሓሳቢ ብምግባር ናይ ተሽከርከርትን ካልኦትን እውን ደገፋት ክግበረልና በዚ ኣጋጣሚ እዚ ክሕብር እፈቱ ማለት እዩ። ኣብ መወዳእታ ስራሕቲ ሰላምን ፀጥታ ከተማ ዓዲግራት ውሑስ ንምግባር ዝምልከቶም ኣካላት ንዘለዎም ሕፅረት ተሽከርከርቲ ኣድላዪ ሓገዝ ንኽገብሩሎም ተላብዮም እዮም።